ሃብታም ሰብኣይ ነይሩ ማለት እዩ። እዚ ሃብታም ሰብኣይ ሸውዓተ ሸሞንተ ቆልዑ ዝኾኑ ወሊዳትሉ። ሕጂ ደም ብዝሒ ገይራ። ደም ብዝሒ ምስ ገበረት ሕጂ እሞ ሰበይተይ ኣይተውሕደላ እምበር ኢሎም። እቲ ሓኪም ዝርአየ ኣይተውሕደላ ኢልዎ። ሕጂ ሰበይቱ ቆልዑ ገዲፋትሉ ከይትኸይድ ክብል ከምቲ ድሌታ ገብር ነይሩ ማለት እዩ። ደሓር ሰብኣይ ከምዚ ቁፅሪ 1 ነበረ፣ ከይዱ ናብ ቁፅሪ 2 ገፁ ከይድ ደልዩ ጎቢጡ። ደሓር እቶም የዕሩኽቱ ረኺቦሞ። ስማዕና፣ እንታይ ኢኻ ኮንካ? እንታይ እዩ ሽግርካ ኢሎም። ዋላ ሓንቲ። ከሲርካ ዲኻ? ኣይከሰርኩን። እሞ እንታይ ደኣ ስኢንካ? ዋላ ሓንቲ ሰኣንኩ። ሕጂ ሓደ ርጉም ነይሩ፣ ከም ወዲ ማርዮ ዓርኪ እልይ ኣቢሉ፣ ስማዕ እንዶ ተብዝሕ ዲኻ ኢልዎ። እወ ደም ብዝሒ እንድያ ሰበይተይ፣ ምኽንያቱስ ሪሓሪሓትለይ ከይተኸይድ እዞም ቆልዑ ኢልዎ። እሞ እሳ ከይትዓርብ ስሳ ትዓርብ ኢልዎ። እሞ እንታይ ደኣ ክገብር ኢልዎ። ካብ ሕጂ ሓሙሽተ ነርካ ናብ ኣርባዕተ፣ ኣርባዕተ ነርካ ናብ ሰለስተ፣ ሰለስተ ጸኒሓ ናብ ክልተ፣ ክልተ ጸኒሓ ናብ ሓደ ኢልዎ። ከምታ ዝበሎ ኣብ ሰሙን ሓንቲ ግዜ ክረኽባ ጀሚሩ ሰብኣይ። ውሒድዋ፣ እቲ ዝለመደቶ ስኢና። ደሓር ፍትሕ ኢላ። ዘመድ ሽማግለ ኩሉ ተኣኪቡ፣ ስድራ ቤት ገዛ ርኢ ተበሉ፣ እንታይ ኢልና ከነፋትሓኪ ኢሎም። ዝጎደለ ተልዩ ረኣዩለይ ኢልዎም። ዋላ ሓንቲ መፋትሒ ስኢኖም። ግደፍዎ እሞ ናባይ ኢላቶም። ብኢዱ ስሕብ ኣቢላ። እልይ ኣቢላቶም። ከምዚ ከለና ከመይ ነርና ኢላቶ። ጽቡቕ ኢልዋ። ደሓን እዚ እውን ኣይጸለእኹዎን ኢላቶ። እዚ ኢልካ ምስ መጸ ነገር ተላዒሉ ኢላቶ። እዚ ወዲ ከምዝን ኣበይ ኣይሰርሕን ኢሉ። እንታይ ኢኺ ትኽሕስኒ? ካሕሳ በሊዐ መዓዝ ኮይነ? ማለተይ እኮ ኣይኮንኩይ፣ ግና በዲለካ እየ። እሱ ተተረዲእኪ እውን ዓብዪ ነገር እዩ። መረሳ፣ ፍቕርኻ ተቐቢለዮ እየ። ኣይትድኸሚ ፍረ፣ ኣነ ክኣምነኪ ይኽእል እየ። ፍረ፣ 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 ዋይ። ፍረ፣ ኣትየ ፍረ፣ ፍረ ዋይ፣ ኣትየ ቆልዓ የሊ። እሞ ይቅርታ ጌርካለይ ዲኻ? እወ። የፍቅረካ እየ መረሳ። ኣነ ይገድድ። ሓቂ ዶ ኮነ ክሕነቕ ለለ? ማለት? እምቧ። እንዴት ድያ ጽቡቕ ዶ? ያው ደጊም ትኸዱ ትኽእሉ ኢኹም። እናፍቐኩም እየ። መርሳይ፣ ንሕና እውን ናፍቐካ ኢና። ግን ታማኒ ፍቃሪያ ኩን ኢኻ ሽዶ? እዋ ኣይትበል፣ ንዓይ ትፈልጠኒ ዲኻ? ኣይፈልጠካን። ንዓይ ትፈልጠኒ ኢኻ? ኣይፈልጠካን እየ። እንታይ ክትገብር ደኣ ብዘይ ፍቓደይ ጽዒንካዮ ኣብቲ ዩቲዩብ ስእለይ? ናትካ ስእሊ ኣነ ብዩቲዩብ ጽዒነ? ጽዒንካዮ እወ። ንዓኻ ጽዒነካ? ኣታ ጽዒንካኒ። ወይ፣ ሓቃ እንድያ ደኣ እዛ ዩቲዩበይ ምኽያት ክትኣቢ ከማኻን ደቂ ከማኻን እንተተጻዒኖም ደኣ፣ ኣነ ኸኣ እንታይ ኮይኑ እዩ እዚ ቪውስ ድጎድለኒ ዘሎ ብል። ብሓቂ ሰቒለካ ንዓኻ? ኣታ ወዲ፣ ስለ ዝሰቐልካኒ እኮ እየ እዚ ክስቕለልካ ኣምጺኤልካ። ኣብ ዩቲዩብ ሰቒለካስ ብኽንድዚ ደንጎላ ፈጊእኻ ሰማይ ክትሰቕለኒ? እሰቕለካን ፈረቓን። ዋ፣ መን ኢኻ ዓዲምካ? መን ዓዲምካ? እወ። ወዲ ጓል ኪዳነ እንዲኻ እስኻ? እወ። ኣዴኻ ዓዲማትኒ። እዋ። እወ። ትፈልጦም ዲኻ እቶም ቤተሰብና? ይፈልጦምን ፈረቓን። እሞ ምስቶም ቤተሰብ እንድሕር ተጻዒንካስ እንታይ ዶ ክህለካ? እሞ ብዘይ ፍቓደይ ወይ ኣገባብ ጌርኩም ሳዕስዑ ትብለና፣ ኣገባብ ጌርና ንስዕስዕ። ገሽላዕላዕ እናበልና ሲ ምስ ህዝቢ ዓለም ሙሉእ ከተዋርድና ንዓይ? ወገሽላዕላዕ ዲኻ ትብል ኔርካ ኮንካ? ዋ፣ ኣብዚ እወ። ዋ፣ ሰቲኻ? ስማዕ፣ ሰትየን ፈረቓን። ከመይ ጌርካ ደኣ ፈሊጥካ ከም ዝሰተኻ ሕጂ? ዋ፣ ሰባት ምስ ደወሉለይ ፈሊጠን። ዋ፣ ስማዕ እንዶ ሕጂ፣ ኣብ ዩቲዩብ ስለ ዝሰቐልኩኻ ዲኻ ክንድዚ ደንጎላ ሒዝካ መጺኻ ኣለኻ? ክሰቕለልካን ፈረቓን። ደሓን፣ ደሓን፣ ንዓሞ፣ ኣብኡ ቀምጦሞ፣ ደርብዮ ደሓን። ክወስደካ እየ፣ መን ከም ዝሰቐሎ ክወስደካ እየ። ንስኻ ኣይጸዓንካን? ኣነ ኣይጸዓንኩዎን፣ ደሓን፣ ናብቲ ዝጸዓኖ ክንከይድ ኣውርዶሞ እዚ፣ እቲኣ ኸኣ ደርብዮ፣ እቲኣ ኸኣ። ከቢ ኣውርዳ ከኣ። ተሸላሕ፣ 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 ተጸፋሕ ከኣ። ኣለካ ዲኻ ካልእ? ዓጢቐልካ እንዴ? ኣውርዶ፣ ኣውርዶ፣ ኣውርዶ። ንስኻ ደኣ በሎ። ተውርዶ እንተኾይነ ካብ ዩቱብ ተውርዶ በቃ፣ ትስእለ። ትእምኒ መውርዶ ካብ ዩቱብ ክነውርደካ ኢና። ንሓደ ሰብ ድዩ ዝኹሉ? ዋይ፣ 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 ኣስፔኮ ይረኣዩ። ጽርግያ ሙሉእ ደስርሕ ደንጎላ ሒዝካ መጺኻ ንዓና ኢና ምን ክወስደካ እየ። ክወስደካ እየ። እዛ ትብለኒ ዘለኻ ንዕኡ ትብሎ ተማላእ ኢኻ። ማን ሕፈሶ እዚ፣ ሕፈሶ። መዓንጣ ከብድና ቆሪጽና ደሎ ሰብ ኣሎ። እዚ ሃዛርድ ዝበሃል ኣሎ። ብሓባር መዓንጣ ከብድና ቆሪጽና። እወ፣ ንዓናይ ደሓን ክወስደካ እየ። ከመይ ዓይነት ጽርግያ እዩ? ዋ፣ ንዓናይ ስጉምትኻ ኣይጸላእኩዎን። ንዓናይ፣ ንዓናይ። ክፍታሕ እዩ። ኣነ ጽብቕቲ ፍታሕ እዚኣ። ዋይ! ኣይትሃውትቱ። ክንደይ ትብላ ኣለኻ እዚኣ እስኪ? እዚኣ? እንዳ ደሓን ንሰብ ጥዓሞ 200,000 እብላ ኣለኹ። 200,000 ናቕፋ እብላ ኣለኹ። ሃይዳ። ናበይ ትጥምት ኣለኻ? ንዓኻ እኳ ይዛረበካ ዘለኹ። ኣታ፣ ኣታ ብእውነት ኣታ፣ እንታይ ትኾኑ ኣለኹም? ተጸሊልኩም ኣለኹም። ምሽ ሓቀይ ናብ ልቢ። ካብ 84 ዓመተ ምህረት ሰሪርካያ ከይድካስ 200,000 ክትብላ? ሓቂ ዶ ክነግረካ ዋጋ እዚኣ? 35። እንታይ? ትሬንታቸው እንኳ። እወ። ኣታ፣ ኣታ ሓቂ እባ ተዛረብ ሓደ ሓደ ግዜስ። ዋ፣ ኣታ ተኾንኩም ኣታ። እሞ ኣነ እኮ ኣውፅኤላ እየ ይብለካ ኣለኹ። ጥዕና ክሕሉ ኢለ ንሰብ ክጥዕሞ ኢለስ ብዙሕ ወፃኢታት ኣውፅኤላ እየ ይብለካ ኣለኹ። እሞ ንዓሞ ክነግረካ እንድሕር ኣውፂኻላ እኮ ኣብ ከብዳ እምበር ኣብ ጁባ ናይቲ ድገዝኣ ኣይኮነትን ደላ ክነግረካ። ኣብ ጅቦም ጥረ ገንዘብ ተደይሃለወ ኣብዛ ከብዳ ናይታ መኪና ግን ኣሎ ማለት እኮ እዩ። ሕረ፣ ሕረ፣ ሕጂ እወ። ተኽሎም ሓወይ፣ እወ። ኩሉ ነገር ተረዲእኒ ኣሎ። ደሓን መካኒክ ሒዘ ክመጽእ እሞ ሽዕኡ ኣፈትሽና እቲ ዝኸውን ንውስን እምበር ቁሩብ ኣብ መንፈስካ ስስዕቲ ኣሎ። እቲ ውነኻሲ ናብ ስስዕቲ እዩ ድኸይድ ዘሎ። ሓቂ ስስዕቲ ኣይኮነን ኣንታ። ኣነ እወ። ክብርኽ ከም ዝበልካዮ ክዓቢ፣ እ? ለውጢ ክገብር ስለ ዝሓሰብኩ እምበር ስስዕቲ ኣይትቁጸርዎ። እወ፣ ንባዕሉ ሕብሪ የድልያ እዩ። ሕብሪ እንታይ እሞ 16,000 ተውፅኣላ እንታይ ጸገም ኣለዎ? ኣታ ስማዕኒ፣ ካርሴርያ ንባዕሉ ክጨፋለቕ ትርኢ ኣለኻ። ትርኢ ኣለኻ ሲ ሰብ የእቱ በቲ፣ ሰብ የእቱ። ርእዮ፣ ርእዮ በቲ። እ? ቾርኬ የብላን። ስማዕ በርሀ፣ እንታይ ብቡልቸር ድያ ትኸይድ እዛ ማኪና? ብውልቸር ምሓደ ሓደ ኣፊቱ ብድሕሪት ምደፍኡኻ ስድራኻ፣ ንስኻ ከኣ ኣብ ቅድሚት ምኾንካ ርኢኻ ኣለኻ። ደሓን ክድውለልካ እሞ፣ ሓደ ዓርከይ ኣሎ ደላያይ፣ ሰብ ክሰደልካ እሞ እታ መኪና ትህቦ፣ ንሱ ኣርእይዋ ይመልሰልካ። ሓቀይ? ዶ? እወ፣ እወ፣ ከምኡ ሓይሽ። እ? ደሓን በል። ምናልባት፣ በርሀ ኣነስ ደሓሽካ መሲሉኒ እንድዩ። እምበር ደላሎ እኮ ብዙሓት ኣለዉ። ደሓን፣ ደሓን፣ ክንማወተልካ ኢና እምበር፣ እ? እወ። ኣብቲ ቁርደት ኣላ ሓንቲ ትግሬቶ ምሳ ዋላ ክነግጥማ ኢና። እ? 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 እንታይ ኢልካ? ደሓን ክንማወተላ ኢና፣ ክንማወተላ ኢና፣ እ? ክንማወት ኢና። ኣጆኻ። ትግሬቶ ገለ ከም ሰሚዐካ ኢለ እሞ። ደሓን፣ ተኽሎም ሓወይ። ክድውለልካ እየ። እወ። እ? ደሓን ላባጆ እትዋ ዶሮና፣ ዶሮና። ካምሲን፣ ካምሲን። ኣንታ ኣዝማ ተሓመማ። ገሸላ ውዒለ ኮይነ እንታ ንሕጂ እንድዩ። ኣለቕልቆ፣ ኣለቕልቆ። እ? በቃ ደሓን፣ በቃ ሕራይ፣ ሕራይ። ጥራይ ትደንጌኒ ኢኻ። ኣይትደንጌኒ፣ እዘን ገንዘብ ከይጠፍኣ ከለዋ ሲ ኣብ ቁም ነገር ክነውዕለን። እወ፣ ደሓን ክድውለልካ እየ። ክድውለልካ እየ፣ ተኽሎም። ሕራይ፣ ሕራይ። ክድውለልካ እየ። ብሩኽ መዓልቲ። ብሩኽ መዓልቲ። ክድውለልካ እየ። ክትጠዓመን ኢኻ፣ በዚኣ ክትሕጎስ ኢኻ። ክትሕጎስ ኢኻ። እወ። ሕራይ፣ ክድውለልካ እየ፣ ተኽሎም። ሕራይ፣ ሕራይ። ደሓን ነተን ገዛ ሳልሳ ክንማልኣለን ሃበኒ እሞ ሳልሳ። እዚ ተሸይጡ እዩ። ተሸይጡ? እወ፣ ተሸይጡ እዩ። ሓራይ፣ ባኒ ከሎ? የለን። ፓስታ ኸ? የለን። ማሕራይ ዘይቲ ሃቡኒ። የለን። እዚ እንታይ ድዩ? እዚ ተሸይጡ እዩ። እዚ ኸኣ ተሸይጡ? እወ። ኣቸቶ በሎ ሃቡኒ። ኣይ፣ ነዚ ኣቸቶ? እወ። እዚ እውን ኣይሽየጥን እዩ። ዋ፣ እንታይ ክገብር ደኣ ኣብዚ ሰቒልኩም ኣለኹም? እዚ መዘከርታ እዩ። ብኣቸቶ ትዝክርዎ ሰብ ኣለኩም ማለት ድዩ? ኣለና። መዘከርታ ሰብ ኣለዉ ዝዝክሮም። እሞ ኩሉ እዚ ገዛ ደሎስ ተሸይጡ እዩ? ኣይሽየጥን። እሞ ድኳን ደኣ ደይትዓጽውዎ? ደሓን ምስ ወጻእኻ ንዓጽዎ ኢና። ጽቡቕ ደሓን። እዚ ኩሉ ኣብዚ ገዛ ደሎ ንብረት ኣብ ዘለዎ ስታረር፣ ኣብ ዘለዎ ጠጠው በል። ኣሜን። ሓንቲ ንብረት ክሽየጥ ከይርኣ ኸኣ። ኪድ፣ ኪድ። እንታይ መዓልቲ እዩ? እንታይ መዓልቲ እዩ ዝወዲ ሹቕ እኮ ኣብ ዘይኣትዎ ዘይወፅኦ ዘይብሉ ገዛ ክንርከበና ኢና። ስምዕ እንዶ እስኺ፣ እዛ ዶና እስከ ርያ፣ እዛ ዶና ከመይ ትሪኣ? እስከ ርያ እዛ ዶና እስከ። ዋ፣ ትጉፋ እስከ። ዶና ዳ ግሉጽ ኢላ እያ፣ ኬፍ ኣለዋ። ወይ፣ ኣኽ፣ እስከ 3-6 ገለ፣ እንሻላ ክፍትሐኩ። እውይ፣ ሓንቲ መዓልቲ ግን ርሂጽኪ፣ ሓቂ ዘረባ ርሂጽኪ፣ ሓፊስኪ እኳ ኮንኪ። ሓፍ ኮፍ ከተብለኒ ምሲኻ ቀጺዕካ እንዳ ግድን። እወ፣ ርሂጻ፣ ከመይ ኢላ፣ ከመይ ኢላ፣ እወ፣ ግን ኬፍ ኣለዎ እቲ ነብስኺ፣ ወላ መዓኮራ ኬፍ ኣለዎ። ከምዚ ገራሲ እቲ መንደቕ፣ ተረዳኻኒ? ሓፍ ኮፍ ክትብል እቲ መንደቕ ካ ሒዛ ከምዚ ገራ። ሓፍ። እወ። ከመይ ኢላ? እወ። ክንደይ ኪሎ ትመስል ኣለኺ? ክንደይ ኪሎ ኮንኪ? ክንደይ ኪሎ ኢኺ? ዋ ሕጂ ኣ ጂም ጀሚረ ገለ ገለ። ግን ያው ኬፍ ኣለዎ ብሓቂ። ኣነ ዳ የድንቐኪ፣ ወላ ማዓኮርኪ ወላ ኩሉ ኣካላትኪ የድንቐኪ። እሞ ኣሜሪካ እየ መፀ እዚ ሳመር ኢለ። ኣቤት። ጋሻ ይብለኩም፣ ካብ ኣሜሪካ እየ መፀ። ኣይገመትኩኻን፣ ክገርመካ ኣይጠርጠርኩኻን ከማን። ማለትሲ ወፃእተኛ ኢለስ ኣይሓሰብኩኻን። ብዝኾነ ግን ከመይ መፂኻ? ከመይ ነይሩ ጉዕዞ? እዋ ደሓን እዩ። ኣብዚ ከባቢ ፅቡቕ ህይወት የሕሊፈ እየ። ሕጂ ኸዓ ክገርመኩም ኢንጆይ ክገብር እየ መፀ። ዝወደይ ንረዳዳእ ዶ? እቲ ትግርኛሲ በይኑ ፈንወለይ፣ እቲ እንግሊሽ ከም ሰላጣ እንዳቐርቀርካ ኣይትፈንወለይ። ማለት ክንረዳዳእ። ተረዲእን፣ ይቕሬታ ይቕሬታ። እሞ ስድራ ከመይ ጸኒሖምኻ? ተሓጒሶም ዶ? ማለት ድግስ ገለ ገይሮም ዶ? እዋ ደሓን እዩ። ኣብኡ ማዘር በይና ጸኒሓትኒ። ዘሕዝን እዩ። ኣቦኻ ኸ ናበይ ከይዱ? ሓሚሙ እዩ ነይሩ። ኣፈርክቡ ተጸዊዐ ኣይርከብኩን። ዓሪፉ። እማ ጎዲኤካ እንዴዳ። ዋይ ወደይ። እንታይ ደኣ ተረኺቡ? ብባህረይ ዘኽታም ሰብ ኣይፈቱን እየ። እዚ ከብደይስ ቦቕቧቕ ገይሩ እዩ ፈጢሩኒ። ስዋ እሞ በላ። ክልተ ስዋ። ስተዮ ንስኻ ስተዮ። እወ ጸሚኤ ጸሚኤ። ክገርመኩም ፋዘር ካብ ዝዓርፍ ነዊሕ ገይሩ እዩ። ፋዘር በዓል ጸጋ እዩ። ደቁ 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 ዝወለድዎም ርእዩ እዩ። ሶ ባባ የዕሪፉ እዩ። ክንደይ ድዩ ዕድሚኡ ኣቦኻ? 104 ዓመት ገይሩ። ዋ እሞ ካብዚ ንላዕሊ ደኣ ኣንታ ድራረይ ንሓወልቲ ዲኹም ከተጽንሕዎ ደሊኹም? እንታይ ኢልካ? ኖ ማለተይሲ ኣይብከዮን እዩ ማለተይ እየ። ነቲ ሓዘንሲ ኣጽብብ ኣቢልካ ኣብ ሆቴል እዩ ክግበር ዝግብኦ ኢለ እየ። ሄይ ወላዲ እኮ እዩ፣ ከመይ ጌርካ ከምኡ ትብል? እወ ኖ ኣብዚ ዓድና እዩ ሬሳ ክቡር እምበር ኣብ በዓል ሂንዲ እኮ ሬሳ እኮ ይቃጸል እዩ። ሰብ ነናቱ ባህሊ እዩ ዘለዎ ሜን። እሶም ተደልዮም የቃጽልዎ፣ ንሕና ከመይ ጌርና ነቃጽሎ? ኖ ኣነ እኮ ነቃጽሎ ኣይበልኩን፣ ግን ንዕላል እየ። ኣንታ ጋባዛይ ዶ ከቃጽሉ እየ እንታ ባዕለይ። ደሓን ዲኹም ደኣ ፋዘር? ኣኾርየኩም እንተኾይነ ኣይትሓዙለይ። ኖ ኖ ንዓይ እምበር ኣይትሓዘለይ። ክንዲ ትዘናጋዕሲ ኣብ ሞት ናይ ስድራ ቤትካ ዘኪረካ ይቕረ ግበረለይ። እወ። ሜን ከምኡ እባ ኣይትበሉ። ዘረባ ዘረባ የምጽኦ። ንሓመድ ከኣ ድጉሪ የምጽኦ ድዩ ዝተባህለ? ኣንታ እምበርከ ካብ ኤሜሪካ ዲኻ መጺኻ? ኣንታ ክንደይ ይንጽር እቲ ትግርኛኻ ኣንታ። ኣብዚ ከባቢ ኮፍ ኢልካ ዝነበርካ ኢኻ ትመስል። ኣዚኹም መስሓቕ ኢኹም ሜን። ስተዩ ስተዩ። ካብ ኤሜሪካ መጽየ ዲኻ ድበልካኒ? ዋ። እሞ ወደይ ኣለኒ ትፈልጦ ዶ ንወደይ? ሜን ከመይ ገይረ ክፈልጦ? ኣሜሪካ እኮ ብጣዕሚ ገፊሕ ሃገር እኳ እዩ። ወይ ኣበይ ናይ ስቴት እዩ ዝቕመጥ? ኣበይ ናይ ሰተታ ከም ዝቕመጥ እሞ እንታይ ፈሊጠ ኢልካኒ ኢኻ? ግና ክፍላይ በርሀ እዩ ዝበሃል። ያ ኣይፈለጥኩዎን። ከመይ ጌርካ ክትፈልጦ? ኣብቲ ኤርትራውያን ዝተኣኻኸብሉ ኣይእከብን እዩ ኢሎምኻ፣ ኣይእከብን እዩ። ደሃይ ኣይገብረልኩምን ድዩ? ጠቕሊሉ ኣትዩ ምስ ሰማዕኹ ብድሕሪኡ ደሃይ ዝበሃል የብለይ። እሞ ኣሜሪካ ከም ዘሎ ደኣ ብኸመይ ፈሊጥኩም? ኣንታ ርኤኻ ርኤኻ ገባዛይ እኮ ትኩር እኮ እዩ። ርኤኻ ነዲኡ ይድውለላይ ንዓይ ከ ወይከ። ነዲኡ ዝድውለላ እንተኾይኑ ደኣ ስለምንታይ እሞ ንዓኹም ዘይድውለልኩም? ወላዲኡ ዶ ኣይኮንኩን? ውላደይ ፍረ ብርከይ ይብለካ ኣለኹ። እሞ ስለምንታይ ደኣ ዘይረኽበኩም? ስዋ እሞ በላ፣ እቲ ሓቂ ክነግረካ እየ። ሽዑ ክንደይ ሕቶ ትፈቱ ኢኻ ወደይ? ስዋ በላ ስዋ። ስዋ ሜን ትበዝሓካ ኣላ ግን። ደሓን ገይሰ እዩ ሸለል በሎ፣ ብዙሕ ተጓዳኢ ኣይኮነን ምልእ እዩ። ምልእሉ ደኣ። ስተይ በሉ። ሕራይ። እወ። በል ናይ ወድኹም ዕላል ቀጽለለይ። እወ ኣንታ ክንደይ ሕቶ ትፈቱ ኢኻ። ሓቂ ንምዝራብ ንወደይ ኣጉህየዮ እየ። ኣብቲ መጀመርታ ሰልዲ ይሰደለይ ነይሩ። ደሓር ግን ኣብ ገሶ የውዕሎ ኣሎ ስለ ዝሰምዐ ኩሉ ነገር ገዲፍዎ። ካልኦት ወጣማት ኣለዉ። ኣቦኻ ናይ መስተ ስለ ዝተቐየረ ሰልዲ ዝበሃል ከይትሰደሉ ኢሎም ኣባኢሶምና ምስዳድ ገዲፍዎ። ኩሉ ግዜ ዲኹም ትሰትዩ? ማለትሲ ናይ መስተ ግዙእ ዲኹም? ደፊረ ግዙእ ናይ መስተ እኳ ክብለካ ኣይክእልን እየ፣ ግን ተረኺበዮ ኣይፈርሆን እየ። ኣይፈርሆን እየ። ሜን ወድኹም እዚ ኩሉ ተሰዲዱ ከርተት ኢሉ ዘምጽኦ ሰልዲ እዚ ንበላሽ ከተጥፍኦ? ዋ፣ ምስ መሳቶይ እንተተዘናጋዕኹ እንታይ ጸገም ኣለዎ ሜን? ሜን! ኣስሓይታን ቁርን ተሃሪሙ ዘምጽኦ ሰልዲ እዚ ኣብ ባር ክትዘርዎ ጽቡቕ እዩ? ዋ፣ ካብ ሰበይተይ ደኣ እንታይ ፈልየካ ሜን? ንሳ ሓቃ እያ። ሰልዲ እኮ ኣብ ስደት ሓፊስካ ተምጽኦ ኣይኮነን። 16 ሰዓት እናሰራሕኻ፣ እግሪ ጸዓዱ እናለሓስካ ዘምጸኻዮ ሰልዲ ንብላሽ ከተጥፎ ኣየጉየካን ሜን። ዋ፣ ንዓባ ሜን፣ ነቲ ዘረባ ናበይ ናበይ ኢኻ ተብሎ ዘለኻ ሜን? ሜን፣ ናይ ገሊኦም ኣተሓሳስባ ብጣዕሚ እዩ ዝገርመኒ። ኣሜሪካ ኣብ ስደት ዘሎስ ሃብታም እዩ። ስደደለይ፣ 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 ስደደለይ። ካበይ ኣምጺኡ ሰብ ክሰድድ? ንስድራኻ ምስዳድ ነውሪ ድዩ? ኖ፣ ኣነ ከምኡ ማለተይ ኣይኮንኩን። ፌር ምሕሳብ ግን ናይ በላሕቲ እዩ ይብለካ ኣለኹ። እምበር ንስድራኻ ምስዳድ ደኣ ዓቢ ነገር። ኣብ ዘይረብሕ ምውዓል ግን የጉህየካ እዩ ሜን። ኣጉህየካ ኣለኹ ሜን፣ ስዋ ንበላ ሜን። ነይ፣ ኣነ ክኸይድ እየ። ካብዚ ንላዕሊ ምዝንጋዕ ዘይኮነስ ምብልሻው እዩ ሜን። ጽቡቕ እንዲና ነዕልል ዘለና ሜን። እንካ ሕሳብ ውሰዲ። ዋ፣ በል ኣብ ኢደይ ፈንወለይ ሜን። እንታይ ክፍንወልካ? ፋካ፣ ሰልዲ፣ ሰልዲ ፈንወለይ ሜን። ኦ ማይ ጋድ። ወስኸላ ሜን። ወስኸላ ሜን። የለን ሜን። ብጣዕሚ እየ ዘመስግነካ፣ ዘውጻኻዮ ተካልካ ሜን። ሜን፣ ዓቢ እንዲኹም፣ ካብዚ ላዕሊ ክሰትዩ ግን የብልኩምን ሜን። ተረዲኤካ ኣለኹ ሜን፣ የቐንየለይ። ቻው ሜን። ብቁጽ በል ሜን። ወሓፍ ሜን። ማዕዳ ጥራይ እዮም ሰብ ሜን። ኣረቂ ሃብኒ እስከ ኣይትፍዘዚ። ኣረቂ ሃብኒ ኣለኒ ሰልዲ ሕጂ ኣረቂ ምጽኢ።